اوكي اذا خبركن بقدامنا ترحس بعل هوسانا يقبر لنا يبل قصيلون تي تزارو دلي دلخو ب اكتيفيست ارتراويان قبل علي حواتهم قداي زغور زلو منسيات بزعبهم كزاربه يفلاي بمحرنيا دزارو ارتراويان كنسوم بزعبا بوليتيكاو سمعيتهم انصارتهم ኢትዮጵያውያን አክቲቪስት ዝተፋላለየ ዓይነት ጸርፊ ብድዕ ዘረባ ካልእ ዋጋ ክፍሉ ዝኽእሉ ንሶም ኣብ ማሙቕ ቦታ ንሶም ኣብ ውሕስ ቦታ ኮይኖም ነቶም ኣብ ውሕስ ቦታ ዘየለው ኤርትራውያን ግዳይ ይገብርዎም ኣለው ስለዚ ብዝተኻእለ መጠን እቶም ዝፈክሩን እቶም ሓዊ ዘሳውሩን ኣብቲ ሓዊ ኣይቀርቡን እዮም ጥቓት ሓዊ እውን የለውን እቶም መንእሰያት ኣብ አዲስ አበባ ዘሎ ወይ ኣብ ኢትዮጵያ ዘሎ በሓፈሻ ዝወርዶም ዘሎ ሽግር መከራ ኣዝዩ ዘስካሕክሕ ዘሰንብድ እዩ ምናልባት ኣብዚ ሚድያ ዘይርአ ኣብዚ ሚድያ ዘይስማዕ መዓት ምእሳርን መዓት ምቕታልን ኩሉ ክእል እዩ ብፍላይ ቶም ኣሚቼታት በአምሓርኛ ወፂኹም ትዛረቡ እቶም ኣምሓርኛ ንፈልጥ ኢና ኢልኩም በአምሓርኛ ትምልሱሎምን ብድዕ ዘረባን ጸርፍን ትገብሩ ዘለኹም نحواتكم قداي تقبروا لهم سلازي انا بزا عقب يبلوكم الله اتي اتزغي زلو قونتي ابكلتي منقصات بعلاتهم مدرتي ملستي تزاربتي علوهم بوشتها نهاجركا هدقف تغل نسراويتكا هدقف تغل وصيخا بدع زربا مزراب كن نتوم كساب كلتمي تشحد خونو اب ኢትዮጵያ ዘለው ኤርትራውያን ንعኦም ግዳይ ትገብር ኣለها ስለዚህ حدراهم حلافነት ይሰማعكم ኣብዚ ተቃዋማይ ደጋፋይ ዝበሃል ነገር የለን ምክንያቱ ህይወት ሰባት ብኾን ትኽጠፍእ የብላን ብሰንክናትኩም ብድዕን ብሰንክናትኩም ጀህራን ፈኸራን ብዙሓት መንእሰያት ይእሰሩን ይቅጥቀጡን ይቅተሉን ኣለው ስለዚህ حلافነታውያን ኩኑ ፖለቲካው መርገጽኩም بزي يقدس انتاي تزاربو انتاي سعبين كم تصيخل كتفولطو تقولوا لكم زرباكو طفينا يكونن امحارኛ نفلطينا عرب نفلطينا قال ቋንቋታቱ نفلطينا ግን انتاي نزارب ابيناي ساعات ابيناي ايوان كان نفلطينا ስለዚህ ሕጂውን ደጊመ ደጋጊመ ሓደራኹም ነዞም ኣብ ኢትዮጵያ ዘለው ልዕሊ 200,000 ዝኾኑ መንእሰያት ግዳይ ትገብርዎም ኣለኹም እዚ ኣይግድሰናኒው ዝሞተ ይሞት ዝጠፋ ይጥፋኢልኩም ንስኹም ስምዒትኩም መርወይ ኣብ ቲክቶክን ኣብ ፌስቡክን ወፂኹም ትገብርዎን ትጽሕፍዎን ዘለኹም ፕሊስ በጃኹም ብስለዛ ጾም 4 ኣቋርጽዎ ኣዴታት ኣቦታት ከብዶም ሓቂፎም እዮም ደለው ስለዚ ሓደራኹም ክብለኩም ይደሊ ኣነ ሃባኹም ወርዜ ወይ ገለ ይኮንኩም ከመቦግን ክምዕድ ስለዘለኒ እዚኣ መልእኽተይ ናብ ኩሉ ክትበጽሕ በጃኹም ሸር በልዋ ቴንክ ዩ የቀኒየለይ